መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እንቋዕ ኣራኸበና። ሎሚ እምበኣር መበል 24 ክፋል ዕላል ወዲ ጀበሊ ሒዝናልኩም ቀሪብና ኣሎና። ወዲ ጀበሊ፣ ዌልካም፣ እንቋዕ ደሓን መጻኻ። እንቋዕ ደሓን ጸናሕኹም። ሎሚ ኣብ ዝሓለፈ ሰሙን እውን ጠቒሰልካ ነይረ፣ ሃንደበታዊ ዝኾኑ ሕቶታት ክሓተካ ኢለካ ኣለኹ። ሓንቲ ካብተን ሕቶታት፣ እዚ ሕጂ ዕድመ ወዲ ሰብ ንሪኦ ዘለና፣ ዕድመ ደቂ ሰብ ካብ 100 ዓመት ብዙሕ ዝሓልፍ ኣይኮነን። ኣብ 100 ዓመት ዝበጽሕዎስ ምሩቓት ዝበሃሉ ወይ ብኣድናቖት ንሪኦም እዮም። 1000 ነይሩ ተዝኸውን። እዚ መልሲ እዚ ብኽልተ እየ ክምልሶ ዝኽእል ኣነ። እስከ ሕራይ። ንምሳሌ፣ ወዲ ሰብ ክፍጠር ከሎሲ ዓለምሲ ክትመሓየሽ እዩ ትምኒቱ ነይሩ። ብሓበራዊ ሓሳብና ኖ። ግን በዚ ሕጂ ንኸዶ ዘለና፣ በዚ ሕጂ ዘሎ ምምንጫጭን፣ በዚ ዘሎ በለጽን፣ በዚ ዘሎ ሳይንሲ፣ 100 እውን በዚሑ ክትብሎ ትኽእል። ግን ብተስፋ እንታይ እዩ፣ ወዲ ሰብሲ 200 ዓመት ተቐሚጡ ኣብ ጽቡቕ ናብራ፣ ኣብ ተወሃሃደ፣ ኣብ ዓመት ዘይብሉ፣ ኣብ ተሓጋጊዝካ ትነብሮ እንተዝኸውን የመንየካ እዩ። ግን ምስዚ ዘለናዮ ህይወት፣ ምስዚ ዘለናዮ ምስሕሓብ፣ ጎረቤት ምስ ጎረቤት፣ ጸሊም ምስ ጻዕዳ፣ ጻዕዳ ምስ ጸሊም፣ ወዲ ሰብ ንሓዉ ወዲ ሰብ ረሲዑ ዝነብረሉ ግዜ ብምዃኑስ፣ 50 ዓመት ከማን በዚሑ ክኸውን ይኽእል። ምኽንያቱ ሰብሲ ኣብ ጭንቀትን ኣብ ሽግርን ኣብ ባእስን ኣብ ምውጣጥን ወዲ ሰብ ስለ ዘሎ፣ 50 ዓመት ከማን የድክመካ እዩ። ምኽንያቱሲ ኣይትመሳገንን ኢኻ። ግን ንሕና ከም ደቂ ኣዳም መጠን፣ ንሕና ከም ደቂ ሰባት፣ ስፔሻሊ እቶም ኣህዛብ ንበሃል፣ እንታይ እዩ ነይሩ ትምኒትና? ቴክኖሎጂ ንኹልና ኣመዓራርዩ፣ ብሰላም ገይሩ ፈጢሩ፣ ወላ እቲ ደረጃ ናብራና ላዕልን ታሕትን ይኹን፣ ድኽነት ዘየሕፍረካ፣ ሃብቲ እውን ሰብ ዘይትርስዓሉ እንተዝኸውን፣ ወላ 200 እውን ትምነዮ ኢኻ። ግን በዚ ንኸዶ ዘለና፣ 50 ዓመት ክትነብር እውን ባዕሉ ሽግር እዩ። ምኽንያቱ ብገዛ ክራይ ኣይምሕሩኻ፣ ተመዛዘነ ቁጠባ ኣብ ዓለም የለ። ሓደ ሰማይ ዝበጽሐ፣ ሓደ ድማ ካይሞተ ከሎ ክቕበር ዝደለ፣ ኣብ ደረጃ እዚ 50 ዓመት ክትነብሮ እውን ኣይተመስግንን ኢኻ ማለት። ወዲ ሰብሲ ዳርጋ ተባሊዑ፣ ተናኺሱ፣ ተቐታቲሉ፣ ሰብ ንሰብ ዝሸጠሉ፣ ሰብ ኩሊት፣ ናይ ሓዉ ኩሊት ዝሸጠሉ፣ ሰብ ንሰብ ዝሸጠሉ ዘመን ስለ ዝኾነስ፣ ዋ፣ ዋላ ዕድመ፣ እዋ፣ 50 እውን በዚሑ፣ ዕድመ የሕጽረለይ ትብሎ ግዜ እዩ በጺሕና ዘለና ማለት እየ። እዚ ሓፈሻዊ ናይ ኩሉ፣ እዋ። ከምዚ ኢለ መልሲ ክበሉ ክእል ኣነ ማለት። ገሊኦም ግን ኣለዉ፣ ዓለም ትረአ እምበር ዓለም ዶ ትጽገብ ዝብሉኻ ኣለዉ እኮ። እዎ፣ እንታይ ድዩ መሲልኳ? እዚ ክላስ ምሽ ኣለካ። ናይ ክፍልታት ጉዳይ፣ ደርብታት ምስ ተፈጥረ ደረጃ እዩ። ብደቁ ተሓንቂቑ፣ ናይ ታሕቲ ዘሳቕዮ ሰብ እኮ እዩ ዝጉይ። ጥራይ እታ ደቁ ዘዕብይዎ፣ ጠውቁ ዘብልዕዎ፣ እታ ፋሚሊሲ ተመሓይሻ ብናይ ብዙሕ ሰባት ዕድላት ዕድል ገይራ ላዕሊ ደረጃ ዝበጽሐት፣ ንሱ እንድሕር ኮይኑ፣ ነቲ ናይ ታሕተዎት ህይወት ዘይፈልጥ ሕልና ዘይብሉ እንድሕር ኮይኑ፣ ንህይወት ይምነዮ። ምሽ we don't care ዝበሃል ኣሎ። ካብዞም እንታይ ገደሰካ ዝብሉ። ነከል እንታይ ገደሰካ? እንታይ ኣትወካ? ናይ ነብስኻ ዘይትገብር፣ ናይ ገዛና ዘይትገብር፣ ናይ ስድራና ዘይትገብር ኢሎም ዓለም። ሕጂ ክንደይ ክጸንሑ ዝደልዩ ዘለዉ እዮም? እዚኣቶም 300 ወላ ደልዩ። ምኽንያቱ በቲ ታሕቲ ዘሎ ዋጋ ሰብ ክነብሩ ስለ ዝደልዩ፣ ግን ወላ ላዕሊ ብኽእለት ተሰቒሉ ይብል ኣነ። ሕልና ዘለዎ ሰብ እቲ ታሕቲ ስለ ዘጉዮ፣ እንታይ ዝገበረ ሰብ ኢሉ ብኦም ተሳቕዩ ሞት እውን ዝምነ ኣሎ። ሕማቕ ክርኢ ስለ ዘይደሊ። ንሕና፣ ኣነ ከም ሰብ፣ ንሕና እየ እንደ ዝብላ እዛ ነፍሰይ፣ ንሕና ምስዚ ነፍሰይ፣ ንሕና እንታይ ዝብል እምነት ኣለና መሲልኳ? ወዲ ሰብ ኩሉ ሻዕ ዶማንዳ ገይሩ ይመውትን እዩ። ሞትሲ ከቢድ እዩ። ኮርስ ኩልና ስለ ዘይረኣናዮ እምበር፣ ሞትሲ እምኒ ደርቢኻሉ ሰብ ነቕ እዩ ዝብል። ሞትሲ ከቢድ እዩ። ሞት እንታይ እዩ ምስካ? ብዓይኒ እምነታት እንታይ ይጽዋዕ መስካ ሞት? ሲኦል እዩ። በይንኻ ከይድካ፣ ወላ ትካይድኻ ከማን የፍርህ። ኣርማድዮኻ ገዲፍካ፣ ጽብቕቲ ሰበይትኻ ገዲፍካ፣ ምናልባቶም ላዕለዎት ደረጃ፣ እዚ ዓቢ ሞት እዩ። ካብ ገዛ ከውፅኡኻ ከለዉ ሲ ኣሕ እናበልካ እውን ምናልባት ንዕራ ኣዛሪቡካ እቲ ክስታይ ሲ ከቢድ ነገር ገዲፍካ ኢኻ ትኸይድ። ምስጉን ስኡን፣ ምስጉን ስኡን ንቴንኡ ከም ወርቂ ዝወስዳ፣ ነታ ቴንኡ እኳ እንታ ማይ መምፅኢት ከም ወርቂ ዝወስዳ፣ ነቲ ስለ ዘይፈልጥ ንዕኡ ከም ህይወት ስለ ዝወስዱ እታ ትንፋሰ ይሃበኒ ከዓ ዝብል ኣሎ። ግን ኣነ ኮይኑ ዝስምዓኒ ታሕተዋይ ደረጃ ብሓይሊ ወዲቑ፣ ከይፈተዎ ወዲቑ፣ ላዕሊ ደረጃ ክርኢ ከሎ ብቕንኢ ዝሓረረ ክልተ ሰሙን ክጸንሕ እውን ኣይፈቱን እዩ። ብጣዕሚ እዩ ነፍሱ ዝጸልኣ። ዋይ ወዲ እከለ ካባይ በሊጹ፣ ዋይ ወዲ እከለ ካባይ ተማሂሩ፣ ዋይ ወዲ እከለ እንዳ እከለ ላዕሊ ከይዶም። ትርጉም ኣይቦን ነቲ ህይወት። ነቲ ህይወት ትርጉም ስለ ዘይቦ ሽዑ ምስ መን የመዓራርያ? ህይወትን ሞትን የተኣሳስረን። ምሽ ከምዚ ኣሕ ጋሕ ምሽ ኣለዉ ገሊኣቶም ጽቡቕ ዘይዛረቡ ብሾ። ኣርኪብካ ከዓ እስኻ። ወላ ንእሽተይ እዚ ሕጂ እንታይ ይምነ ኣሎ መሲልካ? ሞትን ህይወትን ሲ ኣመዓራርይወን ኣሎ። ግን ከምዛ ዝበልካያ ወላ ለማኒ ኮይኑ ጥራይ ቅጫ ብላዕ፣ እታ ቅጫ ኣይትሕነቆ፣ ትእቶ፣ ኣትያ ኣብኡ ሰሪሓ ትውፃእ ከም ሰባ ድሕር ኮይና ኣጽንሓኒ ከምዚኣ ኢለ ኢኻ ትብል። ዋይ ምሰልካ ላዕለዋይ ኣየቕንዓካን እዩ። ሕጂ ሰብ ቀቲሉ ዘሎ እንታይ ምስልካ? ኣገባብ ዘይብሉ ቅንኢ። ቅንኢ እኮ ቀትለካ እዩ። ትፈልጥ ዲኻ ዮናስ? ኣነ ካባኻ ለቢመ ዘይኮንኩ ጓል ኣየፍቀረንን ኢሎም ዝሕነቑ ኣለዉ። What does mean? እንታይ ትብሎ ትርጉሙ? እዛ ጓል እዚኣ እንተ ዘይረኺበያ ሲ ማዕረ እቲ ምንባርን ዘይምንባርን ምስ ሓንቲ ጓል ዝኣስርዎ ኣለዉ። እዚ ድልየታት ተለካ ሓፂር ዕድመ ኢኻ ትደሊ። ንምንታይ ዶ? ወይ ተሓጒሰ ክነብር ኣለኒ። ተሓጎስካ ብንሱ ዝመዝና እያ። ብዕድሉ ዝሃቦ ዘይኮነሲ ዕድሉ ዝሃቦ ምናልባት ሓፂር ስራሕ ንሽተይ ብላዕ ሓንቲ ንዕኡ ትመስል፣ ንዕኡ ትመስልካ ዘይደሊ ኣሎ። ሓንትስ ብደረጃ ናብራ ይኹን ብደረጃ ኣተሓሳስባ ብደረጃ ቁንጅና ደስ ምሽ ትብሎ? ኖ ትብሎ ከዓ እሳ። Of course ክትመርጽ ከዓ ዕድል ኣሎ። ንስኻ ደኣ ብደረጃ ናብራ ብደረጃ ቁመና ምሳይ ስለ ዘይትኸይድ ወይ፣ ወይ፣ ወይ በጃ ኢለካ ካብ ትግተርሲ ተሰተር ትብለካ። ክሳዕ ከምዚ ጓል እንድሕር ተብለካ ኮይና ካሊእ ህይወታት ዘቕንኣካ እንድሕር ኮይኑ ንህይወት ደስ ኣይትብለካን እያ። ስለዚ ንሳቶም ሞት ይምነዩ ዝብል ግምት ኣለኒ ማለት እዩ። ኣብ መቓብር ክኣቱ እናረኣኻዮ ሓደ ሰብ ኣነ እውን እኮ ከምኡ ክኣቱ እየ ኢልናስ ኣብቲ ሰናይ ግብሪ ዘየለና ካብ ብዙሓት ኣለና። ንመውት ዘይመስለና እንታይ እዩ? ስለምንታይ እዩ ከምኡ ኮይኑ ግን? እቲ ዝርዳእኒ እንድያ ክዛረበካ ደልየ። ናተይ ርድኢት እንታይ ድዩ መሲልኳ? ወዲ ሰብ ንግሆ ንግሆ ሞት እንተዝዝክር ኣይምነበረን እውን ማለት እየ። ኣይምሰርሐን ኣይምዓበየን። ሕጂ እንታይ ኣሎ መሲልካ? ከም ኩሉ ሻዕ ትነብር ትሰርሕ። ከም ጽባሕ ትመውት ጽቡቕ ትሰርሕ። ኣብ ክልተ እየን ዝኽፈላ። ከም ኩሉ ሻዕ ትነብር በርከ ምንባር ኣብ ኢድካ ኣይኮነን። ወዲ ሰብሲ ንሕማም እዩ ዝቃለሶ እምበር ንሞት ኣይቃለሶን። ሰብሲ ንሕማም ይቃለሶ፣ ዓሶ ትሓምም፣ ከኒና ትወስድ፣ እዚ እንታይ ንኻይትሳቐ ኢልካ ኢኻ። ግን ንሞት ኣይትከላኸሎን ኢኻ። ላስት ደሲሽን እዩ ወይ ድማ ናይ መጨረሻ ውሳነ እዩ። ሞትሲ ከቢድ እዩ። ምኽንያቱ ሲ ወላ ብተፈጥሮስ፣ እቲ ዝቐትለካስ ከም ወዲ ኣባሻውል መፂኡ ይኮነ ዝሃርመካ። ረስኒ ዝሰደልካ ምኽንያት ትረስን ክትመውት ከለኻ፣ ኦፍ ኮርስ ኩልና ሞትሲ፣ ኣነ እኳ ብዙሕ ንመጀመርያ እየ ምውት ርእየ እምበር ምውት ኣብ ዓለም ርእየ ኣይፈልጥን። ኩሉ እቲ ትደልዮ ኩሉ ተወሲዱ። ካልኣይ ኢድካ ከመይ ትገብር መሰልካ? ኢኻ ትብል። እንታይ ትብል ኣላ? ኩሉ ገዲፈልኩም። እዛ ዓለም እዚኣ ንዓኹም እያ። ሽዑ እዮም ንፍዑ ዝብሉኻ። ምስ ሞትካ? እወ፣ ወለ። ቅድም እናወዳደሩኻ እንድዮም። ማኪና እንድንዛዕ ሕጂ፣ ምስ ዘለና ህይወት ሕጂ፣ ኣብዚ በፂሕናዮ ዘለና። እዚ ቀጣፍ እዚ ኸዓ ኣብ ክንደይ ደሞዙ? ወላ ብሓቂ ገዚእኻ፣ ወላ ብስሩዕ ገዚእኻ፣ እቲ ቅንእታት እንድዩ፣ ማኪና ኣቢልካ ትወፅእ ከለኻ ክዕሎ ከሎ፣ ቀጣፊ፣ ቀጣፊ፣ ዓዚያቶ፣ ትማል ተደርቢዩ ነበርኩ እዩ ዝብሉኻ፣ ዋይ ኢት ሚንስ ናይ ቅድድም ሽግር እኮ እዩ። ምስ ሞትካ ግን ንዓ ይሓብእዋ። ቋዕ ሞተልና ግን፣ ኣይ ሰብኣይ፣ ኣይ ምስኡ ዝነበረ ኣእምሮ፣ ኣይ በርከት እንታይ ድዩ መስልካ? ኣይትወዳስ፣ ምስኦም ሰበይቲ ትወዳደር፣ ገዛ ክተስርሕ ኣይትድሊ፣ ኣይትማጎቶም፣ ወላ እዚ ምኽያት ከማን፣ ወላ ኣብ ዓድና ይኹን ኣብ ካልእ፣ እዚ ካልቸር እኮ እዩ እሱ። ብምንታይ ኢኻ? ብድምፅኻ ኢኻ ትብል ዘለኻ። ከምዚ ሰብ ክንግድ ከሎ ሕጂ እንታይ ይብለካ? ኣብ ክልተ መዓልቲ ትስበር ጠርሙዝ እንታይ ይብለካ? ሕጊ ንግዲ ናይ ዓለም ስለ ዝኾነ። እዚኣ በል እብለካ ኣለኹ እዚኣ። ሸሞንተ ግዜ ወዲቓ ኣይትስበርን እያ እዚኣ። ኣብ 2 ዓመት። ሓንቲ ከዓ ከስበላ ኣለኹም። ካብ ዱበይ ብ15 ገለ ምፅያ፣ ብክንደይ የምፅዋ? ብቅርሽን ፈረቓን ይምፅዋ። ተን ክንደይ፣ ተን ሸሞንተን ፈረቓን እኳ ሕሶት እየን። ንስኻ ከዓ ሸቐጥ ስለ ዘይትፈ፣ ቧ፣ በል ንዓኻ ኢለ ሸሞንተ በካ ኣለኹ። መክሰብ ዘይብላ፣ መክሰብ ዘይብላ ደኣ እንታይ ኢሉ ይሰርሕ? ግን እቲ ዘረብኡ ጥዑም ስለ ዲፕሎማሲ እንድዩ። ጠዋልስ ሓንቲ ቢኬር ዝሓዝካ ሓሙሽተ ቢኬር ትገዝእ። እቲኣ ከዓ ከምኣ እያ፣ እታ እንዳሓዘ፣ እይ፣ እይ፣ ኣንታ ሰበል እንዳ፣ እንታ ማሕሙድ። ዋ፣ እይ፣ ኣንታ መታዓልልቲ፣ ኣንታ ይጸሎ ኮይኑ ነይሩ ቅድሚ ሰሙን ወላ ምሳኻ ዕሊሉ። ሓሚሙ ኮኑስ፣ ኣንታ? ኣርቲፊሻል። ዋ፣ ኣርቲፊሻል። ካብ ስማዕ። ልቢ ይኮነን እዚ። ዋ፣ በየን ኣቢሉ? ስማዕ እስኪ ትብሎ ኣቦ ሽወያ ባእሲ ነይርዎም እንዲ ኣብቲ ምቀንናእ ገለ መለ። ስቢዳለ ደቂሱ ነይሩ ናብ ሞቱ ኣታ ሰብኣይ ሲ ገለ ተልካስ ክኸደሉ ደልዩ እንዲ ቅድሚ ሰሙን እንታይ ብለን? ባዕሉ ድዩ ጋሕ እኳ ተዝብል። ትዝበኩ ዘሎ እኮ ኢኹም ዝብል ኣሎ። ድሕሪ ሰሙን ምሽ ረኽቦ ቀዳማይ እሱ ይበኪ። እታ ሕጂ እንታይ ኮይኑ ይስምዓካ ንስኻ? ድሕሪ ቁሩብ ጉርሒ ኣለካ። ኣሃ፣ እንቋዕ ኸደልና እዩ ዝብል ዘሎ ኢኻ። ኤይ፣ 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 ኤይ። ዋ። ኣንታ እቲ ምስ ሚዛን ኾነ ዳ ዘይድንግጸሉ። እቲ ምስ ሚዛን ኾነ እንታይ ኢሉ? እዋ፣ በርከ ይወዳደሮ፣ ኣብ ስራሕ ይወዳደሮ እንዲ ነይሩ። ኣንታ እቲ ሰብኣይ በረ ከምዚ ኢሉ፣ ከምዚ ኢሉ ሓሚሙ። ክላ ባዕሉ ድዩ ይፈልጥ። ቀጣፊ፣ ቀጣፊ ሌባ እዩ። ዋ፣ ዳሕራይ ምሽ ሞይቱ ኣብታ ዳስ ከዓ ትረኽቦ። ኤይ፣ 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 ዋ። ሱቕ በል፣ ሱቕ በል ይበሃል። ወ ሱቕ በል፣ ዋ፣ ገዝ በል። ኣዛ፣ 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 ኣይ፣ እዛ ዓለም እዚኣ ወደይ፣ ኣኽ፣ እይ፣ ወረ ገጹ ከም ዝገበሮ፣ ወ ድራማ። ኣይ፣ ኣታ ሰብኣይ ኮይኑ፣ እታ ጅግና ኮይኑ፣ እታ፣ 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 ወላ ጅግና ከዓ ኮይኑ ነበረ። በርከ እንታይ ሕጂ እንታይ፣ እንታይ ገበረ? ወላ ንኣፉ ጅግና ንበሎ፣ ከይዱልና እዩ ብምሉኡ። ብሓቂ። ኮለኻ ግን እንታይ ኢሎም ጅግና ክብሉኻ? ኣይብሉን። ዋ፣ ኣይሰለምን እያ፣ ኢልካ፣ ኣይ፣ ካብ ወለን ገለ እንዲ ተለቂዑ ኩሉ ሰብ ኮይኑ። ምሽ ይብሉኻ? ምስ ሞትከ ግን፣ ኣይ ጅግና፣ ኣይ ሰብኣይ። ታ! ኣይ፣ ገዲፉና ኣባ ከይዱ። ውሱ ገዲፉ። እቲ ወላ ሃማን ተለቂሑሉ ይኸውን፣ ኳዕ ከደልና ይኸውን። ኣይ፣ ጥዑይ ሰብ ነይሩ ናይ ብሓቂ። ክላ፣ እቲ ሃበኒ ክብሎ የንጸርጽር እኮ እዩ ነይሩ። እወ። ኣታ እቲ ገንዘበይ ባ ምለሰለይ። ዘይብለ። ኪድ ምስ በለ፣ ኣይ፣ ኣይምኹን ድዩ ቢሉኒ፣ ዕድሚኡ ደኣ ትሕጸር መዝለ። ናትካ ይረኸብ ካብ ናዚ ኣይረኸብ፣ ባዕ! ኣዋሪዱኒ። ይጠቕማ ብለካ። እወ። ኣሽሓት እወ፣ 40,000 እኮ እዮም። ባዕ! ኣዋሪዱኒ በቃ። ንስኻ ኸዓ ጥዑይ ተኾንካ ዘይትቦ እንታይ እትወካ? ካበይ ክቦ? ቆልዑ ዕድመ ይኽቦ? ኢ። ዋ። ዘይገንዘብካ? ዘይገንዘብካ ቦላ እዛ ዘይሰራሕካሉ እንዳሃስበ። ኣየረት እኮ እዩ። ኩሎም ኣሎ። ዋ፣ ጾታ መስለካ ኣሎ። ሰራቐ ሌባ እዩ እዚ። ዋ፣ እንታይ ደኣ ንደቁን ደቅኻን ከብልዖም ተልካ ኸዓ እሞ ባእሰካ። ወይለይ! ናሱ ንሱ በኪ። ንምንታይ ምሳይ ተን 40,000 ካይከፈለን ስለ ዝሞተ ምናዳ ሕልና ዘይብል ተኾኑ ስድራ ሂቦምን እዩ። ብሓንሳእ ዝገበርዎ እንድዩ፣ ብምትእምማን ዝገበሮ ንሱ ብጣዕሚ ብኽያቱ እንታይ እንቋዕ ኸደለየ፣ እንቋዕ ኸደለየ። ብልቢ ኸዓ ዝበኽዩ ኸዓ ናይ ብሓቂ ሕውነት ኣጥቂዕዎም ኣብ ከብዶም ኣትዩ። ሰብን እዝግን ዝምስክረሉ ወ፣ ሕቕ፣ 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 ሕቕ ወይሎም ካልኣዮም ዝጎደሎም ኣለዉ። ኣብ ክልተ እዮም ዝኽፈሉ፣ ኩሉ ሰብ ሓደ ኣይኮን። ገሊኡ ኸዓ ማእኸላይ ኣሎ። መቸም ኣብ ዝግብኦ ኸይዱ፣ እቲ ዘራርባስ ሚዛን ዘለዎ ዘረባ፣ ከም ዝብሉ ኣለዉ፣ ሞትን ህይወትን መናብርትና ስለ ዝኾነ፣ ደሓን ኣቱም ስድራ ቤት ንዓኹም እውን መቸም ጽንዓት ይሃብኩም ገለ መለ ኢሎም ዝኸዱ ኸኣ ኣለዉ። ሕጂ ዓይነትናስ ብዙሕ እዩ ማለት እየ። እዋ፣ እቲ ገሊኡ ስስዐስ ኣሎ። ዎ፣ ንስኻ ትብል ኣላ። ብ2 ቅርሺ ገዚኦም እንድሕር ዓሻ ኮይንካ ብ1,000 ኣየሕፍሮምን። ክስበር ድዩ? ቆልዑ ኣለዎ ድዩ? የለን። ናብራኸ? እንታይ ገበረ ኸኣ ኣሎ? እንታይ ገበረ? ኣነ እዚአን ኣኽላንስ የለን። ኣስተውዕል እሞ እታ ዘረባ ዮናስ ያ። ዓርከይ። ንሱ ኣነስ ደረጃ ይሓዝ። ንሱ ኸ ዘይነብር። እታ ምንባር ተዘፍቅዶና እኮ ጽቡቕ። ይነብር ማለት እንታይ ማለት እዩ? ምሳሕ፣ ድራር፣ ቁርሲ፣ ሸልተር፣ መዕቆቢ። ክላ፣ እዚአን ገዲም ካልእ ውሰድዎ እኮ ኢና ንብል ዘለና። ገዛ ኸራይ ከም ዘይትኸፍል እኮ እዮም ዝገብሩዋ። ስስዐ። እወ፣ ከምዛ ትብላ ዘለኻ 150 እንዲ ዋጋ፣ 1,000 ብለካ። እቲ ክምስምሶም ከ፣ ከምዚ ፍትፍት ዘብልዑኻ እዮም ዝወስድ። እወ። እወ፣ ጽባሕ። ኣይ፣ ኣሜን። እወ፣ ኣሜን፣ ደሓን፣ ከመይ? ከመይ? ሕጂ እንታይ ኣይኽሰቡ እኮ ንብል የለና። ኣሕዋትና እንዲና፣ ምሶም ኢና ቻንሰት። ግን እንታይ ይብለካ? መተንፈሲ ዘይገድፉልና። እዚኣ ትብላ እወ፣ እዚኣ ንኹልና ጥዕም ማለት እዩ። ጽቡቕ። መተንፈሲ እንተ ገዲፎምልና ሲ፣ እንታይ ማለት እዩ? መተንፈሲ ማለት ንደቅኻ ኣነ በል፣ ንምሳሌ ዓቢ ሚልዮነር ኮይነ ኣስተውዕል። ሂቡኒ ብጻዕሪ ኣምጽኤ፣ ወላ ብጻዕሪ ኣምጽኤ እውን ንሓውካ ምርኣይ ግደፎ ኣታሊልካ። ብጻዕሪ ደኺመ ዓቢ ሞያ ሰሪሐ እንድሕር ኣምጽኤ፣ ኣነ ኣብ ሓደ ካንሸሎ እናተቐመጥና ከለኹ ኣስተውዕል ሕጂ ቀሊል ነገር ከም 6 ኪሎ ባናና፣ 4 ኪሎ ባናና፣ 3 ኪሎ ኣራንሺ ሒዘ ክኣቱ ከለኹ ኣብቲ ጥቓይ ዘለዉ ገዛውቲ ኣራንሺ ንምግዛእ ጨንቆም እንድሕር ኣሎ ንዕኦም ሕጂ ኣስተውዕል፣ 4 ኪሎ ባናና፣ 3 ኪሎ ኣራንሺ ቀሊል ኣይኮነን። እዚ ኸዓ ኣብ ሓደ መዓልቲ እዮም ደቅኻ ዝብሎ ሕንቁቓት እዮም። እዚ እናብላዕኻስ እንታይ ገበረ እቲ ክልተ ባናና ሒዙ እንተመፀ ንገዛ? ክልተ ባናና ሒዙ እንተመፀ ስታይ ኣለዎ ካብ 2 ኪሎ። ሕጂ ከምኡ እዩ እቲ ናብራ። ካብኡ እዮም ዝወስድዎ ዘለዉ ማለት እዩ። ካብቲ ንሕና፣ ካብቲ ናህና ናብራ፣ ካብቲ ውሑድ ናብራ፣ ካብቲ ክልተ ባናናን ሓንቲ ኣራንሺ ንበልዖ ንዕአን ወሲዶም ንዕኦም 4 ኪሎ ባናና ይኣኽሎም ከሎ በተን ናህና ሽዱሽተ ገብሮ። እቶም ቆልዑ ጨፋሎ። ሕጂ እንታይ ማለት ሰብ ኣይሃብትም ማለት ስንፍና እዩ። ኖ ኖ፣ ኣስተውዕል። ሰብ ኣይሃብትም ስንፍና እዩ። ግን ንሃብታም ምፅላእ እውን ስንፍና እዩ። ግን ሃብታም እንታይ ክኸውን ኣለዎ መስለካ? ርኹብ። ርኹብ እንታይ ክኸውን ኣለዎ? ንስስኡን ሓውሲ ክዝክሮ ኣሎ። እዚ ማኒ ሲስተም ገለ መለ ክትሪኦ ከለኻ እመነኒ ንበል ኖ፣ ዋላ ንሕሰብና ከምዚ ናይ ገንዘብ ሲስተም ሸውዓተ ጃኬት ምሳዕለ ሕጂ ሓሲድና ኢና 10 ጃኬት ንብል። 10 ጃኬት ብሸሞንተ ውቃዕዮ ክንደይ እዩ? ክንደይ እዩ? ምናልባቶም ፅቡቅ ዝሰርሑ ክንደይ ንምሳሌ ሸሞንተ ግዜ 10 80። ክንደይ ሸሞንተ ግዜ 10? ሸሞንተ ክንደይ ከስብ ኣሎ ማለት እዩ? 800 ገለ ከስብ ኣሎ ካብ 40 ካልሲ። ኣስተውዕል እስኪ። ኣነስ ኣስተውዕል ሕጂ ኣነ ካብቶም ትሑታት ሰባት እየ። 200 መዓልቲ ወስድ። 200 እዚ ክንደይ ይወስድ ኣሎ? ምሳሌ 10,000 ዝረክብ ተኮይኑ ሕጂ እንታይ ክገብር ኣለዎ መሲካ? ካብቲ መክሰብ ኣጉድል ተበለት ምናልባት እቲ ታሕተዋይ እንተረብሐ ማለት እንታይ ማለት እዩ? ከምዚ ማዕሩ ሕጂ ኣካፍሉና እንታይ ገይሮም ድዮም ዝወስድዎ ገሊኦም መሲካ? ኩሉ ሃቡና እኮ እዩ ዝመስሎም። ኣይኮነን። ኣካፍሉና ማለት ሲ መጠነኛ ክሰቡ። እሺ፣ እወ፣ ንምሳሌ ሲ ካብ 100,000 ዝኸስብ ሲ 60,000፣ 40,000 ንመን ይገድፎ መሲካ? ነቲ ብዙሕ ተገዲ እቲ 60,000 በረከት ይገብረሉ። ካብቲ 60,000 50,000 የቕምጥ። 10,000 ከዓ መዛወሪ እውን ናይ ክልተ ወርሒ ቀለቡ ኸውን። ሕጂ እንታይ በሃላ እየ? ክትህብትም ከለኻ እውን ሕልናዊ ሃብቲ እንድሕር ኣሎ ሲ ሰብ ይፈትወካ። በረከት ክንብል ከለና ሕጂ ብቃል እግዚኣብሔር ጥራይ ኣይኮነን። ወላ ብዘይኣምኑ ኣብቲ ኣድማሳዊ ፍጥረት ሕውነት ይፍጠር፣ ሕብረተሰባዊ ምፍቓር ይፍጠር። ምክንያቱ ኣነ እንድሕር በሊዐ ሰትየ ተመሲሐ ገዛ ክራይ ከፊለ ሸልተር ገይረ ዝበዝሑ ንዕኡ ገዲፈሉ። እዚስ መትንፈሲ እኮ እዩ ሒዙኒ። ገዛ ክራይ በዚ ይሰሓብ፣ ቆልዑ በዚ ጥዑም ይደልዩ፣ ሰበይቲ ዘይተወልወልኩ ትብል፣ ከምዚኣ ኢላ ኣብኣ ተገቲራ ከምዚኣ ጠጠው ብኩሉ ተሳሒባ ከምዚኣ ብል። ንሱ ነጢሩ ላዕሊ ክድይብሲ እንታይ ገበርክዎ ኣነ ንማለት እምበር ኣየኽሰብ ነውሪ እዩ። በርከ እዋ ሕልናዊ መኽሰብ ማለት። ከመይ ገይሩ ነብስኻ ነብስኻ ገብረልካ እዚታት እዚ ምዛ ሕጂ ናይ ርኽበት ገለ ትተኣሳሰር ሲ ሓንቲ ትዝ ዝበለትኒ ኣላ ክትዛረብ ከለኻ። ሕጂ ዘገርም እንታይ እዩ? ሃብታም ከሎስ ንሃብታም ዝንዕቕ ኣሎ። ሃብታም ንሃብታም ይንዕቆ ኣብ ገለ ኣጋጣሚታት። ድኻ ከሎ ከዓ ንድኻ ዝንዕቕ ከ ኣሎ። ሕጂ ዝሓለፈ ሰሙን ዘጋጠመኒ እንድዩ፣ ኣብ ሓደ ቦታ ፓርኪንግ ክገብር ደልዩ ሓንቲ ከዓ ቅድም ኣቢላቶ። ሕጂ ንሱ ዘይቀደማ ደልዩ እታ ፓርኪንግ። ሕጂ ክላክ ገይሩላ፣ ምሳ ከዓ ሓንቲ ትርር ዝበለት እያ። እትው ኢላ። ሓሪቑ እንታይ ኢልዋ? ዋጋ 200,000 መኪና ሒዛስ እንቋዕ ካልኣይ ትሕዝ እያ ኢሉ። 200,000 ሲ ሒደት ኣይኮነ። እንታይ ድዩ መሲልኳ ዮናስ ዓርከይ? ኣብዚ ንሕና ንነብረሉ ዓለም ክልተ ቅድድማት ኣሎ። ብስነ ፍልጠትን ብስነ ርኽበትን። ስነ ርኽበትን ስነ ፍልጠት። ስነ ፍልጠት ይመዛዘን እዩ፣ ብዙሕ መጻሕፍቲ ስለ ተንብብ። ዋጋ ናይ ሰብን ዋጋ ናይ ቁጠባን ኣመዛዚንካ ቁጠባ ኣብ ግቡኡ ተቐምጦ፣ ሰብኣውነት ድማ ኣብ ቦትኡ ተቐምጦ። ሰብ ግን መብዛሕትኡ ግዜ ንቁጠባ ከም ቀዳማይ ደረጃ ሒዙ እንድሕር ከይዱ እንታይ መሰካ? ሱር ናይ ህይወቱ እዩ፣ መሰረተ ህይወቱ እዩ። ካልእ ዝፈልጦ የብሉን። መምዘኒኡ ገንዘብ እዩ። ሕጂ ብቋንቋ ናይ ዓድና ንምሳሌ ንዕቐትን ምንሻውን ብቋንቋ ስለ ዘይንፈልጥ ምንዓቕ ዳርጋ ረሲዑካ ማለት እዩ። እቲ ሚንስ ካባኻ ዝደልዮ ነገር የለን፣ ምኽሪ ይኹን ዋላ ምስኡ ኸይድካስ ኣይመልክዓን የለይን እዩ ዝብል እምነት ኣለዎ። ንሱ በከዳድና ይኹን ብፍልጠት ይኹን ብቁመና ይኹን ካባኻ ዝበለፅ ተኮይኑ ንዕቑካ ግን የናሽወካ ግን የለን። እቲ ሚንስ ንዓኻ እንታይ ይብለካ ኣሎ? ካባኻ ዝደልዮ ነገር የብለይስ ካባይ ዝደልዮ ነገር የብለይ። ዝንዕቐካን ዘኽብረካን ተመሳሰለ እዩ። ዘናሽወካ ኣሎ። ንምሳሌ እንበለኒ፣ ንምሳሌ ሲ ፀዊዑስ እንታይ ይብለካ? እመነኒ ክስክሕ ኢኻ ክገርመካ እዩ። ከምኡ እውን ኣጓኒፍካ ንዓ ብለካ፣ ንስኻ እኮ ኣብ ቅድመይ ሰብ ኣይኮንካን ብለካ። ከምዛ ገይሩ እሂ ትብሎ፣ ንስኻስ ብናህና ሚዛንስ እንስሳ ኢኻ ብሎ ኣሎ። እወ፣ ሕጂ እቲ ምንሻው እየ ዝብለካ፣ እቲ ትርጉም ናይ ምንሻውን ናይ ምንዓቕን። ምንዓቕ ምርሳዕ እዩ። ሰብሲ ትርስዖ፣ ካብኡ ትደልዮ ነገር የብልካ። ግን ምንሻው ዝበሃል ኣሎ፣ ካብኡ ዝኸፍእ። ምንዓቕ ወላ ሓንቲ ኣይሃስየካ፣ ምኽባርን ምንዓቕን ተመሳሳሊ። ዝንዕቐካን ዘኽብረካን ዘኽብረካ ይወሓጠሉ እዩ፣ ዝንዕቐካ ይወሓጠሉን እዩ። ዘናሽወካ ግን ሰብ ኣይኮንካን እዩ ዝብለካ። ንስኻስ እንስሳ ኢኻ፣ ካባይ ዝተሓትካ ኢኻ ዝብሉ ሰባት ኣለዉ። ስለዚ ብከምዚ ደረጃ ስለ ዝኾነ ኣብ ናይ ኣመዛዝና ዓቕምታት ወዲ ሰብ ይፈላለ እዩ። ገንዘብ ሰሪሕኻ ተምፅኦ ኢኻ፣ ክብረት ግን መተካእታ የብሉን። ክብረት ሲ ክንደይ ዋግኡ እንተልካ ሞት እዩ። ሰብሲ ምእንቲ ክብረቱ መውት። ሓቂ እዛ ዓበይቲ ዘረባ ደኣ ክንዛረባ እንደ ምእንቲ ሃገሩ መውት፣ ምእንቲ ስድራ ቤቱ መውት፣ ምእንቲ ታሪኹ መውት። ምኽንያቱስ ተወፂዐስ ኣይነብርን እየ ዝብል ክብረታት። ሕጂ ዘኽብረካ ዝወሓጠሉ እዩ። ዝንዕቐካ ኸ ዝረስዓካ እዩ። ዘናሽወካ ኸ እንታይ ትብሎ? ንስኻ ሰብ ኣይኮንካን ዝብለካ። ንስኻን ሩኳን ኣብ ገዛና ዘሎ ሓደ ዝብሉኻ ዘይስሩዕ ኣዘራርባ ዝዛረቡ ሰባት ኣለዉ። እዚ ሕጂ ጌጋ እዩ ትብሎ። ግን እዚ ብዛዕባ እዚ ዓንተቦይ ተዛረብናዮ ብክልተ ምሸት፣ እታ ኣተሓሳስባ ስድርቲ እያ ማለት ናይቲ ወዲ ኣብ ቁጠባዊ ሸነኻት እዩ ዓቕሙ። ኣብ ሚዛን ናይ ወዲ ሰብ ብኸምኡ እዩ ዝወስዶ። ዘለዎ ኣሎ ማለት እዩ፣ ዘይብሉ የለን ማለት እዩ። ወላ 10 ግዜ ክንዲ ጎቦ ዝኸውን ሓሳብ ሃቦ፣ ካብታ ንግዲ ናቱ ዝወፀት ንዓኻ ፅሉል እዩ ዝብለካ። ትፈልጥ ዲኻ? ወላ 10 ግዜ ናይ ፍልስፍና ተዛሪብካዮም፣ ወዲ ሰብ ከመይ ገይሩ ክመዓራረ ግብኦ ኢልካ ትዛረቦም፣ ዝእዝኖም ንከም ዝዕፁ እንታይ ክትዛረቦ ክትክእል ኣለካ? ምስካ ክንብረክ ከመይ ገይሩ ንዱበይ ከይዱ፣ ኣበየናይ ሾቅ ከይዱ፣ ገንዘብ ብኸመይ ትራንስፈር ገይሩ፣ ገንዘቡ ካብ 60,000 ናብ 600,000 ዘብፅሕ ዓቕምታት ዝቐልጢፍካ ናይ ሃብቲ እንድሕር ነጊርካ፣ ንስኻ ናቱ መልኣኽኻ። ምናልባት ከምዚ ብደረጃ ካልኣና እንታይ ምስካ፣ ብደረጃና ኸዓ ሎቕመፅመፅ ክንብሎ ንኽእል። ብደረጃኦም እቶም ኣማኸርቲ ቀልጢፍካ ናይ ክሰብ ነገር ንዕኡ ፈትዎ፣ ካልኣይ ነገር ከምኡ ዝሃብቶም ፈትዎ። እዚ ዓቢ ሓሳብ ሒዙ፣ እዚ ጃስትስ ከምዚ ፍትሒ ዝዛረብ ሰብሲ ንምንታይ ደረጃ ናብራና ተመዛዘነ ዘይኮን ወላ ተዝበልፀና ቆም ተልካ ተፀሊሉ ይብሉኻ። ኣይፈትኻን እዮም። ዘይዕቡድ እዩ። ወላ ከምዚ መልሓሶም ኣውፅያ ተመሲሑ ዘይድረር ይብሉኻ። It means ንሳቶም መምዘኒኦም ቁጠባ እዩ። ካብ ቁጠባ እንድሕር ወፂኻ ዋጋ ብልካን ኣለካ ኣለኻ፣ የብልካን የለኻን። ምስ ዘለዎ ይኸይድ፣ ከመይ ገይሩ ከም ዝህብትም ዘማኽሮ ከዓ ፈቱ። ካልእ ሓሳብ እዚ ሓቢርካ ምንባር፣ እዚ ፍትሒ፣ ሰብ ሓዊ ሰብ እንድዩ፣ ሰብ ንሰብ ንምንታይ ይብድሎ፣ ሰብ ንምንታይ ይጠልሞ፣ እዚ ምስኡ ይሰርሕ እንድዩ። እዚ ተፀሊሉ እዩ ዝብለካ ከም ስርዓት። እዋ፣ ምኽንያቱ ጥልመት እንተተሪፉ ወይ ትስኻ ትብሎ እንድሕር ተሪፉ እንታይ ኮይኑ ይስምዖ ንዑ? ንዓ ምሳና ኮይንካሲ ኣብ ደርብና ተቐየር ታሕቲ ውረድ ትብሎ ዘለኻ እዩ ዝመስሎ። ላዕሊ ኮይንካስ ፍትሒ ግበር ትብሎ፣ ላዕሊ ኮይንካ እውን ፍትሒ ኣሎ። ላዕሊ ዘብፅሓካ ክእለትካ እዩ፣ ፍትሒ ኸ ሕልናኻ እዩ። ላዕሊ ኮይንካ ንሓውካ እንተ ዘይምርሳዕ ፍትሒ። ግን እንታይ ይመስሎ ሕጂ እሱ? ካብ ደርብኻ ውረድ ትብሎ ዘለኻ ከላእ እንታይ ገበረካ? ጎረቤትካ እንድዩ፣ ሓውካ እንድዩ፣ ሱስ ክነብር ይደሊ እንድዩ፣ ሓዳሩ እባ ከካይድ ተልከ ጸላኢ ኢኻ እሳ። ወይለ ቁሩብ ገንዘብ ኮ እዩ ዘድሊ እንተ ዝበሎ። ንሱ ንምሳሌ ሲ፣ ዓቢ ትካል ኣሎ፣ ሚልዮን ይኸስብ። እንጀራ ሓያል እዩ እንድሕር ኮይኑልካ፣ ወላ ዕድል ንበሎ ብልምድና፣ እንጀራ እንተኮይኑ እኳ ዓቢ ሚልዮን እንድሕር ተእቱ ኮይንካ፣ ኣርባዕተ ቆልዑ ኣለውኻ። እንታይ ዶ ተቐለብኻ? ምስ መዓሩ፣ ምስ ጠስሙ፣ ምስ ዘይቱ፣ ምስ እንታይ ትኸስር? ትኸስር ካብ ገዛ 6,000 ትኸስር። ኣርባዕተ ቆልዑ፣ ሰበይትኻ ቁንጅና ዘለዋ ገለ ተመሺጣ ገለ። ንስኻስ ሚልዮን እናኸሰብካ፣ ኣብ ጥቓ ገዛኻስ 2 ቅርሺ ናይ ክርቢት ዝሰኣነ ክትሪኦ ከለኻ፣ እዚ ዘይስምዓካ እንድሕር ኮይኑስ፣ ንስኻሲ ዘይማዕበልካ ኣራዊት ኢኻ ማለት እዩ። እወ፣ ማለተይሲ ምዕቡል ኣራዊት ኢኻ እምበር። እወ፣ በንጻር። ገዛ ዘስርሕ ኣራዊት። እቲ ኣራዊት ተቐልጢፉ ዝነኽሰካ እዩ። ግን ኣራዊት ኢኻ። ሰብሲ ገለ ትቦ። ንዓሞ ኪዳነ ሓወይ ወይ እብራሂም ሓወይ ንዓሞ። ስማዕ እንዶ። ሬስ ሕጂ እዚ ናይ ሕልና ዘረባ እዩ። ኩሉ ሃቡ ይበልናን። ይሪኦ ነብሶም ከልከል ኢሉ ገለ ቆልዓ በኪ፣ ባባ ገለ መለ፣ ምሳሕ ደንጉይኒ ገለ። ሕጂስ ከብድኻ በልዓካን። ኩሉ ይትግበረሉ። ምጽኢልካ ንዓሞ እብራሂም ሓወይ ወይ ብርሃነ ሓወይ። ስማዕ እስኪ፣ ክንደይ ድዩ ደሞዝካ? ወላ ትብሎ። ከምዚ ሞያኻ ትሑት ኮይኑ፣ ሩቲናዊ ስራሕ ዝሰርሕ ገለ መለ። ከምዚ ኢለ፣ ከምዚ ኢለ፣ ከምዚ ኢለ፣ እዛ ሰበይቲ ቅድም፣ ኣሕዋተይ እዮም ኣመርዕዮም፣ ምስ ተመርዑኻ ኸዓ ኣይቅልቡኻን እዮም ኣሕዋትካ። ቀልጥፍ ተመርዖ እዮም ዝብሉኻ። ተመርዒኻ ኣርባዕተ ቆልዑ ምስ ኮኑ፣ እዋ። ገዛ ኽራይ 800። ዝምሕረካ ኸዓ የለን። ውሑድ እዩ። እቶም ሰብ ገዛ ኸዓ የለውን፣ እዋ። እዋ። በረዛ ሓፂር ገዛውቲ እዩ። 800። ሸቓቕ ከማን የብሉን ሓንሳእ። ድሕሪ ውፅኣት ሒዙካ ተዋሊድካ እንዳ ሓትነኻ ኢኻ ትሓድር። እዋ። ሕጂ ዝተውዕል። 800። ሓራይ ነብስኻ ቀፂዕኻ 600 ቀለብ። ብዙሕ ጸጋታት ዘይብሉ። 200 ብጀባኻ ይተርፋ። ሕጂ እቶም ቆልዑ ጎንታቶም ይርእዩ፣ ሹቕ ይርእዩ፣ ገለ መለ። ከም ቆልዓ ኸዓ ደሞዝካ ስለ መሰረታዊ እዩ ኸዓ። ኣብ ሕንቃቕ እውን ኣይኣቱን እዩ። ካይጸገብኩ ተሲኡ እውን ዝብሉ ኣለዉ፣ የድሕነና እምበር ኣብ ዝኾነ ሶሳይቲ። ንዕኡ እናሰምዖ ከሎ፣ እንድሕር ዘይልውህ ኮይኑ፣ እዚ ምዕቡል ኣራዊት እዩ። ምጽእ ኢሉ፣ "ስማዕ እስኪ፣ ንዓ እስኪ ብርሃን ሓወይ፣ ከምዚ ከምዚ፣ እስኻ ኸዓ ትነግሮ። እዚኣ ከምዚኣ ከምዚኣ፣ ኣብ ከምዚኣ እንደ ዝሰርሕ፣ ደሓን እየ ሞያ እኳ ክሳዕ ክንዲ የብለይን። 1800 እዮም ዝብሉ፣ 800 ንገዛ ኽራይ፣ እዚአን ከምዚአን 200 ይተርፋኒ። ኣምጺኻ ሲ ኣስተውዕል ሕጂ። ካብ ሚልዮን ኣብ ወርሒ። 1000 ተሃብካዮስ እንታይ ትኸውን? እንታይ ትኸውን? 1000 ተሂብካዮስ 10 ዓመት ብጽቡቕ የልዕለካ። 1000 1000 እንድሕር ኩሉ ሻዕ ሂብካዮ እሞ ኸዓ ንጎ ንጎ ጸጋ ጸሓፈልካ። ነዚኣ ካይገብሩ 12,000 ንስርቂ ዘምህሮም ይነግሩ ይህብዎም። ብላዶ፣ ብላዳ፣ ከምድላይ ገርዎ። ግን ክንደይ ተወፅዐ ሰብ ስለ ዘሎሲ ሕልና እንድሕር ኣለካሲ ኩሉ ሻዕ ሕልና ማለት ነብስኻ ምርሳዕ ዘይኮነሲ ሰብኣውነትካ ምክልኻል ማለት ሰብ ትኾን። ካብ ኣራዊት ወፂኻስ ሰብ መሲልካ ምኻድ እንታይ ማለት እዩ? ንሓውካ ሰብሲ ዘድልዮ ነገራት ተማልኣሉ። ኩሉ ትቦ ዘይኮን ተማልኣሉ። ሕጂስ ከምዚ ክገብር ኣነ ንዝኾነ ሰብ ኣብ ዓለም ዘሎስ፣ ዋላ ግለፎ እዚ ምሳና ዝነብር ህዝቢ ሲ፣ ኣብ ዓለም ዘሎ ከምኡ ኢልና እንተንነብር ሲ፣ ምናልባት እዚ ዓለም ፍቕሪ መዓሰሎ ብል። ምኾነ። ብርግጽ ገለ ሰባት ኣለዉ ሕጂ፣ ገንዘብ ምእካብ ጥራይ። እቲ ዕድመኻ ኸይድ ኣሎ። ክሳብ 90ን ገለን ዝበጽሑ ሱቕ ኢሎም ገንዘብ ዝእክቡ ኣለዉ። እሞ ኸዓ ኣቕርብ ወስ ዘይብሉ። እወ፣ እንታይ ድዩ መሲሉ እኳ? ከምዚ ንምሳሌ እንዶ ሕጂ ናይ ብልበ ኣብ ምሳሌ ክንኣቱ። ኣብ ሽጋራ ባኮ እንታይ ተጻሓፈ ኣሎ? ንበል። ናብ ብኡ ቢልና ከም ምሳሌ ክነምጽኦ ኢለ። ኣብ ናይ ሽጋራ ባኮ እንታይ ይጸሓፍ? Smoking kills. Smoking kills. ካንሰር ገለ መለ ገለ ገለ causes cancer. ከምዞስ ካንሰር ገለ ምሽ ንሳ እናረኣኻያስ ትሰትያ። ኣብኣ እናረኣኻ እኳ ስለምንታይ ንሳ እናረኣኻያ ተመለምስካ? ወልፊ ሲ የጥቅዓካ። ንሳቶም ከዓ እንታይ ኣለዎም መስልካ? ውልቃዊ ወልፊ ስለ ዘለዎም ናብ ኣራዊት ይቕየሩ። ስኮይቲ ይኽስታይ። ምኽንያቱ ከም እቲ ክስታይ ሲ እቲ ናቱ እቲ ከም ሲጋራ ሰቲኻ ዘሐጉሰካ ካንሰር ከሉ ዘሎ ገንዘብ ኣኪቦም ወላ ይበልዕዎ እኮ እዮም፣ ንኽርእይዎ እኮ እዮም። ገንዘብ እኮ ናህካ ኣይኮነን፣ ገዲፍካ እኮ ኢኻ ትኸይድ። ሃብታም ክበሃል ከሎ እኮ ሃብታም ብሓሳብ እዩ እምበር ገንዘብ ገዲፉ እኮ እዩ ዝኸይድ። እዚ ኣጥሪኻ ገለ መለ እኳ ሙሉእ ዕድመኻ ከም ዝበልካዮ 70 ዓመት እንዲና ንነብር። 70 ዓመት ሲ ዋላ ሓደ 70 ዓመት ተቐሚጥካ ድሕሪ 70 ዓመት ሲ ዋላ ናይ 7 ሚልዮን፣ ናይ 700 ሚልዮን ገንዘብ ከፊልካ እኳ ዕድመኻ ንድሕሪት ክምለስ ኣይክእልን እዩ። ግን እንታይ ምስለካ? ንሕልናኻስ ሕጂ ኩሉ ሃብ ንብል ኣለና። ንሕልናኻስ ዕረፍቲ ዘይትቦ። ሕጂ ንሰብ ተይብካ ኩሉ እኮ ትቦ የለኻን። ንስኻ ምስ ገንዘብካስ ሕልና በካ። እሱ እቶም ደቂ ድኻታት ጸጊቦም ክትሪኦም ከለኻ ዕግበት ኣይበካን? ከም ሰብ መጠን እየ ንዓኻ እየ ዝሓተካ ዘለኹ። ንሓደ ሰብሲ ተጸጊሙ ኩሉ ክትፈትሓሉ ይትኽእል ንኻ። ብደረጃታትና እንዲና ንፈትሕ። ከም ተጸጊሙስ እንታይ ጎበዝ ወዲ ክኸይድ ከሎ ከምዚ ኢሉ፣ ንምሳሌ ገጹ ኸማን የለዋሃካ፣ ክፍኣት የብሉ፣ ምልክት ናይ ስርቂ የብሉ፣ ምልክት ናይ ምትላል ዘይብሉ፣ ጠሚቡ ጎበዙ። ምናልባት ድኩም መፂኡ ኮፍ ኢሉ ከምዚ ኢሉ ወላ ኸ ይሓተተካ። እንተሓተትካዮ እንታይ ደለዎ እዩ? ስማዕ እስኪ ዝሓወይ፣ እንታይ ደኣ ኮንካ? ከምዚ ኢለ ብእግረይ መፅየሲ ወይ ኣድጊ ዝፀዓንክዎ ጠፊእኒ፣ ሕጂ ጠምየ ክብለካ ከሎ፣ ከም ሰብ መጠንሲ ኣብ ነብስኻ ገለ ዝወግኣካ የለን። ሰብ እንዲኻ። ሕጂስ ንስኻ ክትዛወር ኢልካ ካብዞም ሃት ሃት ኣቢላቶም ዘላ ዓለም ዕድሎም ዘፀበቐሎም ኮይኑ 2000 ኣለዋኻ። እዘን 2000 ሲ ንወልፍታት እዩ እምበር ምግቢ ብገዛኻ ኣለካ። ካብአንሲ ወላ 100 ኸ፣ 100 ተሃብካይስ እንታይ ትኸውን? ሓንቲ ይጎድለካን እዩ፣ ንዓኻ ግን ሕልናዊ። ንዓኻ እንታይ መስለካ? ንዓኻ ሲረህወካ። ከምዚ ንሱ በታ ክስታይ ከይዱስ ኣስተውዕል እሞ ፉል በሊዑ ብ20 ቅርሺ ዝሕልቲ ማይ ሰትዩ፣ ሻሂ ሰትዩ ንዓኻ ብፅቡቕ የልዕለካ። ንስኻ ኸ እንታይ መስለካ? ናይ ሕልና ዕረፍቲ ይበካ ኢና ዝብልና። ሕጂ ብሓፂሩ ኾታ ገሌና ሲ ሰብ እናተፀገመ እናረኣና፣ እናተሸገረ እናረኣና፣ ተሳጊርካዮ ትሓልፍ፣ ወዲቑ ከሎስ ተሳጊርካዮ ትሓልፍ። እንታይ ዓይነት ሕልና እዩ? እንታይ እቲ ሰብኣውነት ደኣ ኣብዚ እዚ ከምዚ ንገብር ዘለና ማለት እዩ? እዚ እሞ ኸዓ ዝኸፍአ እዩ ማለት እዩ። ማለተይ ብናህና ኣረኣእያ እዚ ሰይጣናዊ ኣተሓሳስባ እዩ። ዋላ ሰይጣን ኣይሓስቦን እዚ ሰብ ረጊፅካ፣ ሰብሲ ፍጡር ከማኻ ተሳጊርካ እሞ ተፀጊሙ ከሎ ምሕላፍ፣ እዚ ንነብስኻስ እንታይ ትብል ኣለኹ? ኣነስ ሰብ ኣይኮንኩን ትብል ኣለኻ። ካልእ ዓይነት ኢኻ ማለት እዩ። ማለት ሲ የለኻ፣ ንስኻ ሰብሲ ኣይኮንካን። ሙሉእ ሰብ፣ ሰብሲ ሰብ እዩ ኖ ከማኻ ትንፋስ ዘለዎ፣ ከማኻ ክነብር ዝደሊ፣ ከማኻ ትምኒት ዘለዎ፣ ኣጋጣሚ ኮይኑ ግዜ ኣይኮነሉን፣ ኣብቲ ናህካ ደረጃ እውን ኣይበፅሐን፣ ኣብቲ ናህካ ደረጃ ዘይኮነ ኣብቲ ሰብኣዊ ደረጃ እውን ኣይበፅሐን። ንእሽተይ በሊዑ ክነብር ዘይክእለሉ ደረጃ በፂሑ ንዕኡ ረጊፅካ ምኻድ ነብስኻ ምርሳዕ እዩ። ንስኻስ ንሰብ ከም ምዃንካስ ንነብስኻ ረሲዕኻ ኣለኻ። እዚ ሕጂ ንብሎ ዘለና ዮናስ ዓርከይ እንታይ ድዩ መሲልካ? ዓለማዊ ኣካይዳ እኮ እዩ። ብኸምኡ ማእዘን ክንከይድ ዝደልዩ ሰባት ኣለዉ። ስቕ ኢልካ ጥራይ ኣብ ርኽበት። ሕጂ ንምሳሌ ንበል፣ ከም ምሳሌ ከቕርበልካ። ሓደ ሰብ ቀቲሉ 30 ሰባት ንስኻስ ክፉእ ከም ዝገብር ትፈልጦ ኢኻ። ቀደም ኣብ 50ታት፣ ኣብኡ ክንምለስ ኖ፣ እቲ ምሳሌ ብኸምኡ እዩ ዝንበብ። ኣብ 50ታት እንዳዝሰረቐ ካብ ከይድካ ደርሆ ክትበልዕ ኣብ ገዛኻ ቆሎ ትበልዕ ኣይከይድን እየ ትብል። መስተውዕልቲ ኣብ 50ታት ዝነበረ ግዜ ዝነበረ ሕልና ትፈልጦ ኖ፣ ውሑዳት ሰባት ነይሮም ከምዚ ፍንፉናት ግን ርኹባት። ሕጂ ኣብ ገዛ ገለመለ ገለ ምሻ ኣለዎ፣ እንታይ ይብለካ? ንሕና ገዛ ክትምሳሕ ገለ መለ ገለ ሰማዕ ኣለኻ። ብሰብኣውን ብሕልናውን ብባህላውን ገዝኡ ኣይተኸይድን። ሎሚ ተገምጢሉ እንታይ ይመስለካ? ሰሪቑ፣ ቀጢፉ፣ ሰብ ኣጣፋፊኡ እናፈለጥካ ከለኻ እንድሕር 1000 ሂብካስ ስርቁ እስኻ ተሓብአሉ። ክድ መን ኢልካ? ከምኡ ጥዕም ከሎ ድዩ? ሓሳዊ። በዓል መንሽም ንሱ እንዲ ታሊልዎም። በዓል መንሽም ኣብ ፍርዲ ከይዱ ገለመለ ዘይገበርዎ ገለ እንዲ ኣሲርዎም ገለመለ እንድሕር ኢልካ ንዓኻ ግን ስለ ዘብልዓካ ንስኻ እታ ሚዛን ብምንታይ ምስካ ብናህካ ዓግበት ጌርካ ኢኻ ትወስዳ። በታ ንዓኻ ባ ዝሃበካ 2000፣ ምሽ ኣለካ ወይ ከምዚ ሓሳዊ ኮይንካ ገለመለ ከምዚ ገለ ከማኻ የለን ትብሎ። ገንዘብ። ምሽ በቃ ጠዋል ብዙ ኢኻ። ንሱ ግን ን100 ሰባት እዩ በዲሉ። ዘይገንዘብ ወሲዱ፣ ወላ ብዘይ ሕጊ፣ ካብ ሕጊ ወፂኡ ንሕጊ መፃወቱ ዝሰዓረ ሰብ በታ ንዓኻ ዝገበረልካ 2000 ትፈትዎ። እቲ ሰብ ከ ኣብ ቀብሪ ዝኸይድ ከምኡ እዩ። እቲ ርኹብ ስለ ዝገብረሉ ዝኸይድ፣ ርኹብ ከምኡ ኢሉ ክቕበር ይግብኦ ዝብል ኣእምሮ ስለ ዘለዎ እዩ። ጌጋ እዩ እዚ። እዎ፣ ኣይትቕበሩ ኣይኮነን። ኣይትቕበር ኣይኮነን። እዎ፣ እቲ ሕልና እኮ እዩ። ነቲ ድኻ ከ ስለምንታይ ኢና? ወላ ገዝኡ እኳ ዘይበፅሖ። እዎ፣ ድኻ የብሉን። ጌጋ እዩ እዚ ግን። እዎ፣ እዎ፣ ንሱ ኮይና ንበለ፣ ድኻ እኮ የብሉን ማለት እኮ እንታይ ማለት እዩ? ኣብ ዘይብሉ ሰብ ስሎሚ ወላ ወላዲቱ ኣዴታት እኳ ተቐይረን ዘለዋ። ኣደ ማለት እዚ ኩሉ ምናልባት ንሕና ጥዑያት ገዛ ንኸውን፣ ገሊኡ ገዛውቲ እኳ ኣትይዎ ኣሎ እዚ ከምዚ ዓይነት ኣተሓሳስባ። ሕማም እዩ። ኣዴኻሲ ንደሞዝ ዘይብሉ ወዳ ካብ ሓደ ማህፀን ኮይሎም ኣብ ኣፍ ደገ ተፋንወሉ። ኣለኻ ዲኻ? ዘይሰርሕ። እወ፣ እወ፣ ማለት ዓለም ዝኣበየቶ። ኣለኻ ዲኻ? ወይ፣ ደሓን በል። ተንቆ ኣለዉ ዶ? ከምዚኣ ትገብሮ ከኣፋ። ኣለዉ ዶ እቶም ቆልዑ? ኣይ፣ እስክናይ። ከምዚ ጓና፣ ምስኪን። እቲ ትካል ዘለዎ ሰሪቑ ድዩ ምፅእዎ፣ ቀጢፉ ድዩ ምፅእዎ፣ ብሓቂ ድዩ ምፅእዎ፣ ፅጋብ። ሓፍ! ውይ! ዳንኤል ወደይ። ናፊቐካ እንዴ? ወይ ኣነ ሎምስ ክትሓድር ኢኻ ኣይትኸይድን ኢኻ። ብርከ ጨና ተለኺዩ ኣሎ። ድኻ ደኣ እንታይ ክገብረላ ኩርኩር ኩርኩር ጨንዳ በጊዕ በጊዕ ጨኖ ስዑል። ኣዴታት ኣብ ከምዚ ኣትየናሉ ዘለዋ ግዜ ሲ ቀሊል ዘመን ካይመስለካ። እዚ ዘመን እዚ ሓያል ዘመን፣ ሓያል ዘመን እዩ። ወላ ንሕና ከማን ሕጂ ነፍስና ነፍሲ ማትና ከማኻ የለን እናበልና እኮ ንሕዞም ኣሕዋትና ኣለዉ። ከማኻ የለን ኢኻ ትብሎ ንረኽቡ። ወላ ከምዚ ኢኻ ትብል። እንታይ ንስኻ ደኣ እንታይ ጎድለካ? ትውድስ። ዋ ማኻ የለን ግደፎ እንዶ ገንዘብካ ወላ ወርቅኻ ኣሽዑ እንዲ ዝወፅእ ደኣ እቲ ገንዘብ ንስኻ ደኣ እንታይ ኢሎም ከውፅዎ? ኣፈጨላ ክትከውን ኣለካ። እንደሞ ኣሎ። እዚ ከምቻኻ ከጥዕመልካ ዋላ ዘየጥዓመሉ ከሎ። ዋ እንታይ ተወካላ ዘረባ ብጥሩሕ እንድዩ። ስማዕ እስኪ። እዚ ከምቻ ጌርካ ዘለኻ ፅልሕ ኢኻ ዝብል። ብጎኒ ሕጉስ። ንሶም ግብረ ሰናይ ኣይኮነን ዘሐጉሶም። ንኦም ዘሐጉሶም ኣፈጨለ ዝንእዶም ገለ መለ ስለ ዝኾነ እዚ ግዜ እዚ እንታይ ኢኻ ትብል መስልካ ክቕይረልና ወይ ህዝቢ ዓለም ነቒሑ ዓለም ኣብ ግቡእ ዝኾነ ቦታ ተመሳጊና ትነብረሉ ሃብታምን ስኡንን ተኸባቢሩ ዝነብረሉ ዓለም ንምነ። ጽቡቕ። ኣብ መወዳእታ ዝሞተ ይክሰስን እዩ ዝብል ኣዘራርባ ኣሎ ኣብዚ ሕብረተሰብና። ሓቂ ኩሉ ሻዕ ሓቂ መሪር እዩ። ሓቅነሲ መሪር እዩ። ንምሳሌ ሕጂ ምልዖ ክትበልዕ ከለኻ ምዕልዖ ዝበሃል ኣሎ። ክትቆልጦ ከለኻ እቲ መጀመርያ ዕረ እዩ። ድሓይ ምስ ኣእተኻዮ፣ ምስ መጸኻዮ፣ ምስ መጸኻዮ፣ ምስ መጸኻዮ ግን ነታ ንምብልዓ የሐጉሰካ። ሕጂ ሓቂ ዕረ ስለ ዝኾነ ሕጂ እንታይ ይመስለካ ዝያዳ ኣብዚ ዓለምና ሰፊኑ ዘሎ ምትላልን ዘይኮነ ምዝራብን ልክዕ ቦታ ሒዙ ንሱ እዩ ዝያዳ ከምቲ ናይ ንጊሱ ንሱ እዩ ዓብሊሉ። ሕጂ ንሰብ ከም ብሓድሽ ጥሒንካ ክትሰርዖ ወይ ክተብሎሲ ከቢድ እዩ ማለት ኣይከኣልን እዩ። ምክንያቱ እቲ ሰብሲ ኣብዚ ሕጂ ዘለናዮ ስፔሻሊ ኣብዚ 20 ክፍለ ዘመን ገለ እንድሕር ወሲድካስ ደይ መደይሉ ተሰርሐ ስርሒት ስለ ዝኾነ ኩሉ ሻዕ ምትላል ከም ፍልጠት ሕጂ ምትላል ገሊኦም ንምትላል ከም ቢዝነስ፣ ቢዝነስ ግን ከምኡ እዩ። ቢዝነስ ምንቅስቃስ እዩ። ፕሮጀክት ካልእ ምልክት ኣሎ። ግን ንሳቶም ሽማት ሸፊኖም ንስርቂ ሕጂ እንታይ ይብልዎ? ተባላሕነት ዝብልዎ ኣለዉ። ወረ ውሕልነት ዝብልዎ ኣለዉ። ኣነ ንዓኻ ኣታሊለካ ገለ መለ። ኣብዛ ነጥቢ ንምጻእ ሕጂ፣ እዛ ሞት ኣይክሰስን ትብል። እዛ ሞት ኣይክሰስን እንታይ ምስካ? ብዓይኒ መንፈስ ኣብ ዝግብኦ፣ ኣብቲ ዝግባእ ዝዓበየ ሓጢኣት ኣትዩ ስለ ዘሎ ፈራዲኡ ብሰማይ ኣለዎ ማለት እዩ። ክሕፅርዎ ደልዮም እዮም። ይኣኽሎ ኣብዚ ዝተጋግዩ እዩ። እንታይ ኣትወና ንኸሶ ሞይቱ እንዲ ማለት እዩ። ግን ከም መምሃሪ ከዓ፣ መምሃሪ። ከም መምሃሪ ግን ምግላፁ ልክዕ እዩ ማለት እየ። ዘይነበረ ባህሪ የምፅሉ። ቧ ሕያዋይ፣ ቧ እናፈለጥካ። ዮናስ ሕጂ ኣብ ክልተ ግሩፕ እንድዩ ዝኽፈል። እንታይ እዩ? እዛ ትብላ ዘለኻ ዘይቅበላ ሰብ ኣሎ። እዎ እሞ፣ ሕራይ ደሓን ርኢ፣ ደሓን ሱቕ ዘይብል ሰብ ማለት እየ። ንኣብነት ኣነ ሕጂ ኣለኹ፣ ጠባየይ ግናይ ይኸውን። ግናይ ጠባየይ ንበል። ምስ ሰብ ኣረዳዳ፣ ኣይሰማማዕ፣ ጸገም ዝፈጥር፣ ዘዕገርግር፣ ክንደይ ትምክሕቲ ዘለኒ ሰብ እንተ ደኣ ኮይነ፣ እንተ ዓሪፈ፣ ነቲ ካልእ ሰብ እውን ዕርፎ እየ ዘለኹ። ስለዚ ሱቕ ከደይ ንብል። ሱቕ ከጽብቕቲ እያ። እንታይ ገደሰካ? ኖ፣ ኖ፣ ዮናስ ሕያዋይ፣ ዋይ ምስኪን፣ ዋ ሕያዋይ፣ ዋ ከምኡ ኸሰብ ኣሎ ድዩ? ሕያዋይ፣ ስለምንታይ ከምኡ ይበሃል ምስ ሞትኩ? እዋ፣ እሶ መልሲ እንድዩ። ሕጂ ምስ ሞቱስ ከምኡ ኣለዉ። ትሰምዕ ኢኻ። ካብቲ ዝሞተ ክረብሑ ዝደልዩ ኣለዉ። ኣብኡ ስድራ ቤታት ወይ ወዲ ርኽባ። ሕጂ ካብኡ ንምርባሕ ወይ ጓሉላ ክኸውን ይኽእል። ወይ ሓውላ ገለመለ ጉድ ናይ ኣቦና ሓቢኡልና ኢሎም ኣብኡ ናብ ቁጠባ እንኻ ትምለስ። ከምኡ ኢና። ጅግና እንዲ ነይሩ። ነቲ ስርቂ ናብ ጅግንነት ተቐይሮ፣ ነቲ ንሰብ ዘይምሃቡ ኣብ ጉርሒ ተቐይሮ፣ ፎርሙላ ትገብረሉ፣ ካልእ ፎርሙላ ጌርካ፣ ምሽ ሚንስ ትቐይረሉ። ሕጂ እቲ ግቡእ ትርጉም ገዲፍካ እንታይ ትብል መሲልካ? ንስኻ እውን ናይ ለቕመጽመጽ ተማሃራይ እንዲኻ፣ እንታይ ትብል? ኣቦ ቅበል እዩ፣ ጎራ እዩ። ንዑ ሽም ኢኻ ተውፅኦ። ከምኡ ግን ኣይኮነን። ጉርሒ ካልእ እዩ። ሰብ ዘይምብዳል፣ ናካ ምውሳድ፣ ናይ ሰብ ምሃብ እያ። በቃ እዚኣ እታ ባህርና እዚኣ እዋ። ምስ ሞተ እንተኾነ ሱቕ በሎ፣ ዕሪፉ እዩ። እዋ። ሱቕ በሎ። ካብ ኣልዓልካዮ ግን እዋ። ሰብ እንድዩ። ሰብ እኮ እዩ። ዋ፣ ንመን ዲኻ ትቐብር ዘለኻ? እዋ። ባህርያቱ ስለ ትፈልጥ፣ ኩነታቱ ስለ ትፈልጥ ኢኻ። ስለዚ ከም መምሃሪ መቸም ዝብሉና ኣብቲ ኮመንት ክንሪኦ ኢና። ሰብ ዝሞተ ኣይክሰስን፣ ፋይል ኣይኮንካን ትኸሶ እኮ። እዋ። ወይ ርጉም እዩ ነይሩ እንዳበልካ ኣይትዛረብ። ስኻ ከንታዋይ ኢኻ፣ ስኻ ከመልኣኽ ዲኻ መልኣኽ። እውን መጸካ እንድዩ፣ ግን ስቕካ ጽብቕቲ እያ። እዋ። ግን ዘይነበሮ ባህሪ ምጺኻ፣ ዋይ፣ ሕያዋይ ነይሩ። ስቕ ዝብል ኣብቲ እቲ እንዳሓዘን መን ድዩ መሲካ ብነብሱ ዝታመ ኮንፊደንስ ዘለዎ እዩ። እዋ። ብውሽጡ ደሓን ሞይቱ እዩ፣ ወላ ሓደ ክንደይ ናይ ጽቡቅ ኣሎ ኸኣ ነፍስና ነፍስማትና ብሎቕመፅመፅ ዝነብር ኣሎ። ዘይኮነ ዝዛረብ፣ ዋ፣ ኣቦኻ ጅግና ነይሩ። ነቲ ጅግንነት ሕጂ እንታይ ናይ ሰብ ምብዳል ናብ ጅግንነት ትቕይሮ። ብናህካ ኣተዓቓቕማ ናይ በለፅ እዩ። በል፣ እዚ ክንቅጽሎ ኢና ኣብ ዝመጽእ ዘሎ ሰሙን። ካልእ እውን ኣርእስቲ ኣሎ፣ ምስ ዝተኣሳሰር። እዞም ተኸታተልትና ይፈትውዎ ከም ዘለዉ እዮም ዝሕብሩና ዘለዉ። እዚ ናይ ብሓቂ ስንቂ ኮነና ኣሎ። ኣብ ሃገርና ዘለና ኮይኑ ይስምዓና ዘሎ ኢልካ ብዙሕ እዩ እቲ ርእይቶ ዝህቡና ዘለዉ። በዚ ኣጋጣሚ ክብረት ይሃበልና እናበልና ንሰናበት። ኣብ መበል 25 ክፋል የራኽበና። ክቡራት ተኸታተልትና፣ ሰላምን ጥዕናን እናተመነና ንሰናበተኩም ኣለና። ብምክትታልኩም ነመስግን። ክብረት ይሃበልና።